ሓንቲ ንትረኻ ቀሪብካያ ዘለኻ ዛንታ ኣላ። ብዛዕባኣ ገለ ቁሩብ ከተዕልለና እሞ ቅድሚ ናብ ተዓዘብቲ ምዝርግሓ፣ ቅድሚ ናብ ተዓዘብቲ ምብጻሓ፣ እታ ዛንታ ኣብ ምንታይ ኣተኲርካ ኢኻ ሰሪሕካያ? ኦኬ፣ እሳ ሕጂ እንታይ እያ? መብዛሕትኡ ግዜ ሓቀኛ ዛንታ ከምቲ ዓንተወይ ዝበልኮ ኣብ ገጻት ህይወት፣ ኣይ ሚን፣ ኣብ ወይ ሰብ ደቀይ ዝወጽእ ነበረ፣ ምስ ናይ ስደት ዝመጽእ ጸገማት። ካልኣይ ከኣኒ ስደት ሕማቕ እዩ፣ ስደት ሕማቕ እዩ፣ ንዮ በልዎ፣ ገለ መለ ኢልካ ተዛሪብካ፣ ወላ ብሬድዮ፣ ወላ ብገለ፣ ብዙሕ ስምብራት ኣየብልን እዩ። እቲ ባዕሉ፣ እቲ ህይወቱ ኣብኣ ኣተንኪፉ ዝመለሳ ወይ ከዓ ኣብኣ ዘበላ ክዛረባ እንከሎ እያ ነቲ ሰማዒ ክትስቆሮ ትኽእል ካብ ዝብል፣ ካብ ናይ ረዘነ ጀሚርክ፣ ናይ ከድጃ ገለገለ መለ ዝበልኩኺ፣ ናይ ገርግስ ባዕሉ፣ እዚታት ሕጂ፣ እቲ ኣንግል በዚ ናይ ሰሃራ ኸኒ፣ እዚ ናይ ሊብያ ዝነበረ፣ ካብ ሱዳን፣ ካብ ኢትዮጵያ፣ ብድሕሪኡ እቲ መስገደላት፣ ብፍላይ ኣብቲ ናይ ደዘርት ዝነበረ፣ ብድሕሪኡ እቲ ናይ ቤት ማእሰርቲ ዝነበረ፣ እቲ ዝረኽቦ ገልታዕታ፣ ንስክላ 20 ግዜስ እንዳሞትካ እንዳተሳእካ፣ ሞይቱ እንዳተባህለ ዝኸይድ ዓይነት ተመኩሮ ዝተራኸፎም ብዙሓት እዮም። እቲ ህይወት። ሕጂ ሓደ ምስ ካብኦም፣ ሓደ እዋን ዝተገብረት እያ ናይ ዳዊት ዝበሃል። ንሳ ሕጂ ፈተነ ሰሃራን ማዕበልን እያ ትብል። እቲ ናይ ሰሃራ ፈተነን እቲ ናይ ማዕበላት ፈተነን ተቖሪጽካ ክትከይድ ከለኻ ብጃልባን ብድሕሪኡ ድሕሪ ክንደይ ህይወት ሜራትካ ዕድል ኣውጺኻ ናብ ንቡር ትምለሰሉ። ምሻሎ ናብ ንቡር ህይወት ተመሊስካ፣ ምስ ሃገርካ ተተኣሳሰረሉ። ከምኡ ዓይነት ህይወት እያ ተንጸባርቕ። ነዚ ዝገልጽ ትሕዝቶታት እዩ ዘለዎ ማለት እዩ። እዚታት እዩ ዘለዋ። ትረኻ። እወ፣ እታ ትረኻ ሕጂ ብኸምኡ በብኽፋላት ዓይነት ኮይና እንተ ኣሽሙ ተብል እያ ማለት እዩ። ጽቡቕ፣ ኣብ ቀረባ እዋን ናብ